كمي تمسي كبرى سمعتي دمت أمريكا كواشنطن دي سي زي كلام سنبز محلالف ما دبحتو الملسن ويكا كولين شويوم بعسران كلتن بعسران حموشن بسلسان حدن متر باند ويرما بساتلايت VOA عسران 4 بقطة تازم محلالف فنونا نلومي سنبت 16 مسكرم كلتشحن 14 ويكا عسران 16 مسكرم كلتشحن عسران حدن مساهم مدبات بمل لاي حبيركم زمسي مني عفور كيم نازم مدب حتن ملسن ويكا كولين شو زدالو النخا بتر سلطانيو نايت مال قدام قال مللس قرصه بتر مرح تغلت اتوم بارتات منغست خبلو خلو كابل عليك سابتحتن زلو محاور زطقالل كم زخونكو غليصميوم مسبلم ጌታቸው ተማረ እና አጸለ ኮሎ ይተቋሪጹ ጌታቸው ከቅጽልዩ ከቅጽልልከይ ትክክለኛ ኮሙሎም በሶሰነ በርኩ ኮሙሎም በሐውር መንግስት አፍትግራይ ይመለስ ማለት መንግስትና ህወሓት ይዩዋልም ክልት የሚፈራለው ይሁን በትመረጣ መሰረት እንተኸይድና ህወሓት መረጣ ዝገበረ ናይ ክልል መረጣ ይገሩ እንደር ናይ ወረዳ ናይ ጣቢያ ናይ ምናምን መረጣ አይተገበረን መንግስት እንደህክቱን ከንካ ንጸገም ዝክፈትህ ትክለሉ ሜካኒዝም ወይ ሌላ ህክት ዝይር ዘለካው ማርሴ ናይ ምናልባት መንግስት ይዝባል አነ ከም ትዝፈልጦ ኩላና እቲ በህዝብ ዝተመረጸ መንግስትና አቦቱ ይመለስ ዝብል ኩላና ዛዕሰልናሉ ይመስለኒ አቦቱ ክምለስ ከሎኻ ውስጥና ኻሊ ሕቶ ይላዓልዩ እቲ መንግስቲ ኢንክሉሲቭ ክኸውን ኣለዎ ዝብልኻ ኻሊቅ ሕቶ ሎሚ ነልዕል ኣለና ፖለቲካል ፓርቲታት ጥራሕ ከይኾነሲ ብፍላይ ምሁራንን ምሁራትን ፈለጥቲ ታሪኽን ኻሊቅ ክእለት ዘለዎም ሰባትን ሽማግለ ዝሓወሰ ነቲ ናይ ትግራይ መጻኢ ናይ ውሳኔ ሓሳባት ዘቕርብ ናብቲ ባይቶ ክጣየሽ ኣለዎ ዝብል ሓሳብ ኣለኒ ነቶም ዝዓተርናዮም ወተሃደራዊ ዓወታት ኣብቲ ፖለቲካ ምሕንሻሽን ምብኻንን እቲ ቅድመና እውን ዝነበረ ታሪኽ እዩ ወላብቲ ምስ ኤርትራ ኣብ ዝነበረ ኩናት እውን ተመሳሳሊ ታሪኽ ጌጋታት ተሰሪሑ እዩ ሎሚ እውን ተመሳሳሊ ጌጋ ከይስራሕ እቲ ጉዳይ ንሓደ ውድብ ንሓደ ፖለቲካል ሓይሊ ጥራሕ ክግደፍ የብሉ ንኹሉ ዝሓወሰ ኢንክሉሲቭ ዝኾነ ወተሃደራዊ መራሕቲ ዝሓወሰ ካውንስል ክጣየሽ ኣለዎ ዝብል ሓሳብ ኣለኒ ይቐኒሉ መንግስቲ ናብ ቦቱ ይመለስ ክበሃል ከሎ ከምቲ ዝበልኩምዎ ኣብዚ ዳሕራዋይ ምርጫ ህወሓት 2.75 ሚሊዮን መሪፅዎ ኣብ ስልጣን ይጸንሑ ክሳብ ተኻብ መቐለ ዝወጸሉ ግዜ ማለት እዩ ናብ ቦቱ ተመሊሱ ማለት ህወሓት ተመሊሱ ኣሎ ማለት እዩ ዝመርሖ መንግስቲ እዚ መንግስቲ ድዩ ንኣብነት ኣብ ቀጻሊ ኣኼባታት ልዝብና ሽምግልና ምስ ማእኸላይ መንግስቲ ኢትዮጵያ ንኣብነት ህወሓት ኣብዚ ቀረባ ዘውፅአ መግለጺ ምስ ኤርትራ ዝግበር ዝኾነ ዓይነት ልዝብ እውን ህወሓት ወይ ከዓ ትግራይ ዝመርሖ ክኸውን ኣሎ እዩ ዝብል ስለዚ መንግስቲ እዚ ድዩ ንስኻትኩም እውን ተሓስቦ ዘለኹም ወይስ ከምቲ ሕዚ ቅልቅል ዝብል ዘሎ ዝተፈለየ ዓይነት ኣቃውማ ዘለዎ እንታይ እዩ መርገፂኹም ጌታቸው ኣሰፋ ናይ መጨረሻ ቅርፁ ከመይ ይኹን ዝብል ንክትተኽ ትገይረ ግን ታያነ ዝኣምን ህዝበ ተሪና ድርድር ናብ ምምያጥ እንድሕር ዝፈር ኮይኑ ምስ መንግስቲ ኢትዮጵያ ኮን ምስ ካልኦት ሓይልታት ብደንቢ ብፍልጠት ዝተሓገዘ ምስ ናይ ሓደ ፓርቲ ወይ ናይ ዝኾኑ ዝተወሰኑ ግለሰባት ረብሓን ፖለቲካን መለኻኽታን ናይ ጽላሕ ልሞምን ክትሓዝ የብሉን ዘላቒ ናይ ህዝቢ ትግራይ ረብሓ ዝተሓዝ ክኾነ ኣሎ እሱ ደሞ ምሁራት ናይቶም ፖለቲካ ውዳበታት ናይ ማሕበራዊ ኣወዳድባ ዝጸንሑ ንህዝቢ ዝውክሉ ገይሩ ክጣየሽ ኣሎ ለኣመን ኣብቲ ናይ ድርድር ናይ ኩሉ ነገር ተመፂና ማለት እዩ መዓልታዊ ናይ መንግስቲ ኣሰራርሓ ንሓወስካ ክትፈር ትኽእል ኢኻ ኣዘብቲ ኩናት ክመፅእ ከሎ ዝተመረጥ እዩ ፀዮ ይቃለሶ ዝበለ የለን በቲ ናይ ኩናት መንፈስ እዩ ክስራሕ ዘሎ ህዝባዊ ሽግግር ኣብ ናይ ካልኦት ዓድታት እውን ክንርኢ ከለና ከምኡ እዩ ኣብ ህፁፅ ኩነታት ህፁፅ ዝኾነ ተፈለየ ኣካየዳ እዮም ዝኸዱ ይቐኒያለ ጌታቸው ተማረ ብጣዕሚ ጽቡቕ ሕቶ ሃለካ በትረ ማሕበረሰብ ትግራይ ክሓቶ ካብ ዝግባእ ነገር ይደርሰ ዝኣምን ማለት እዩ ናይ መረፃ ፖለቲካ ክኸውን ይብሉን ንዕዛምን ክትምረፅ ከለኻ ሕጋውነት መሕለዊ መረፃ ትግራይ እንድሕር ኮይንካ ትኩናት ምምፅኡ ድማ ናትካ ውድቀት ምዃኑ ዘይተኣምን እንድሕር ኮይንካ ክልቲኦም ይጣሓቑ ክትምረፅ ከለኻ ክትሕተት እውን ኢኻ ተመሪፅካ ኢለ እየ ዝኣምን ካብኡ ካብ ናይ ካልኦት ዓድታት ተሞክሮታት ከም ንሪኦ ኣብ ናይ በዓልና ካብ ዘጋጠመና ፀገም እውን ካብ ንዕዘቦ ናብቱ ፀገም ዘእተወካ ሓይሊ ቦይኑ ኮይኑ ወሰንቲ ዝኾኑ መሰረታዊ ፖለቲካዊ ውሳነታት እንተሃበ ነቲ መፅኡ ዘሎ ነቲ ባዕሉ ዝፈጠሮ ወይ ኣስተዋፅኦ ዝገበረሉ ኩናት ፈቲሑስ ዘላቕ ዝኾነ መሰረታዊ ማሕበረሰብ ጥቕሚ ክሕሉ ይኽእል እዩ ዝብል እምነት የብለይ ስለዚ ክግበር ዝግብኦ እንታይ እዩ ሓደ
ስርነቀል ዝኾነ ወይ ሙሉ ለውጥ ዝገበረ ነቲ ወገን ዘሎ ፀገም ገምጊሙ ማለት እዩ ግለሰባውን ትካላውን ዝኾነ ተሓታስነት ተቐሚጡ ማሕበረሰባዊ እውን ተሃልዩ ማለት እዩ ንባዕልና ዝበፅሕና እውን ተሃልዩ ተቐሚጡ ሓዱሽ መንግስቲ ታይሸሉ ኩነታት እንተዝፍጠር እሱ ይከኣል እንተዝበሃል ድማ ሕጂ እውን መንግስቲ ንብሎ ዘለና ናይ ክልል መንግስቲ ጥራሕ ዝተመረፀሉ እምበር ናይ ክልል ናይ ቀበሌ ናይ ምናምን መረፃታት ዝተገበረ ስለ ዘይኮነ እሶም ከይገበርካ ድማ ሙሉ መረፃዊ መሰረት ወይ ናይ መረፃ መሰረት ዝገበረ ሕጋውነት የለን ኢልካ ክትከራኸሩ ስለዘይትኽእል ተፈተወ ተፀለ መሰረታዊ ዝኾነ ለውጢ የድልየካ ማለት እዩ ስለዚ ንዓይ ቅድሚ ሕጂ ዝነበረ መንግስቲ ክበሃል ከሎ ኣነ ከምኡ ኣይኮንኩን ዝደሊ ኣብ ትግራይ ሓዱሽ መንግስቲ ይደሊ ሓዱሽ መንግስቲ ድማ ነዞም ዘለዉ ፀገማት ዝርኢ መንግስቲ እዩ ክኸውን ዝግብኦ ነቶም ዘለዉ ፀገማት ብሰፊሕ መልክዑ እዩ እውን ክታይሽ ዝግባእ ዝግነት እዩ ዘለና ፅቡቅ እሞ ሰግሪና ናብቲ ወልቂ ርእቶ ክንከም መሰጋገሪት ክጥቀመላ ደልየ ዘለኹ ኪዳነ ዝበሎ ኣብ ግያን ጉሮሮን ዝተበፅሐ መረድዳ ውድቀት ስትራቴጂካዊ መሪሕነት ኣጋጢሙና ኣሎ ዝብል ከም ዝኾነ ጠቂሱ ኣሎ እዚ ገምጋም እዚ ውፅኢት እዚ ነቲ ትብልዎ ዘለኹም ዘራጉድ እዩ ጌታቸው ኣሰፋ ብጣዕሚ ዘራጉድ እዩ እሱውን ኮይ ሕዚ ኣነ እንዲያም ታዮ ኣብዚ ናይ ህወሓት ዝፀንሐ እውን ነገራት ክትርኢ ከለካ ኢህወደግ እውን ኮይኑ ኣብ ምስ ኢትዮጵያ ሓይልታት ንባዕሉ ብጣዕሚ ሓሚቐ ዘጋጢሙኒ ፀገም ምባል ፀገም ኣይነበሮን ኣብ ፍታሕ ክመፅእ ከሎ ግን በቃ ባዕለይ ማሕበራዊ ተሓዲሰ ተሓፂበ መድሓኒት ተመፅእ ኣለኹ ገለ ዝብል እዩ ዝኮን ብዙሕ ግዜ እና ህዝቢ እውን ልዎ እዩ ኣብቲ ፀገም ኣነ ዝብሎ ኣሕዋት እውን ዝብልዎ ዘለዉ እዩ ዝበሃሎ ማለት እዩ ትገምጋም እዚ ፍትምፍታሕ ግን ኣይ ከምዚ ጋጢሙንስ እዚ እውን ተመሓራርየ ወይ ፀበል ተሓፂበ ክቅፅል እየ ምባልክን ምናልባት ነቲ መድረክ ነቲ ኩነታት ዘለናዮ ሃዋህው ዘይምጥን እዩ ኢለ ዝፈርሕና ሕዚ ዘሞ ዘጋጠመና ሹልካ ናብ ለዘመን ሓደ ግዜ ዘጋጠም ክንብሎ ንኽእል ነገር እዩ ስለዚ ንኡ ፍልይ ዝበለ እንድሕር ዘይተረዲዮሞም ብኻምኡ እውን እንድሕር ዘይደፊእና ማለት ከምዚ ብክትዕ ይበሃል ብሚድያ ይበሃል ብኩሉ ነገር ናይ ቀድሙ ተይረሳዕና ህዝብና ካብ ፀገም ንክወፅእ ጥሜት ክዕንገል ካብ ሞት ክድፈን እናገበርካ ግን እዚ እውን ብደንቢ ምናልባት ህዝሞ ህዚ ዝሰሓትዎ ስሕተት ምናልባት ልሚት ዓመት ዋላ ካብኡ ንሓልፍ ዝኽእል ስሕተት እዩ ዝፈርሕ ኣነ የቕኒለይ ጌታቸው መርሴ እዛ ነጥብ እዚኣ ርእቶ ክትበላ ደልየ ኣለኹ ናበይ ይወስደና እዚ ኣነ ብጣዕሚ ኣገዳሲ ዝብሎ ዛዕባ እንዶም ንሱ እዩ እቲ መራሒ ውድብ ዝኾነ ህወሓት ዓብዪ ናይ ዲስፈንክሽናል ናይ ምኳን ስትራቴጂካሊ ቪዥን ሒዝካ ፕሮግራም ኣፅኢኻ ነቲ ማሕበረሰብ ናይ ምምራሕ ናይ ዓቕሚ ፀገም ኣለዎ ኢለ ይኣምን እየ መብዛሕትና ቅድሚኡ እውን ንፈልጦ እዩ ሎሚ ኣብ ዘለናዮ ፀገም እውን ዘእተወና ንሱ ምዃኑ እቲ ማሕበረሰብ ክርዳእ ኣለዎ ነዚ ከዓ ፍታሕ የድልዮ እዩ እቲ ሓደ ፍታሕ እውን ቫይብራንት ዝኾነ ንኩሉ ፖለቲካዊ ሓይሊ ዘሳተፈ ፖለቲካል ስፔስ ምፍጣር እዩ እዚ ከዓ ፍሉይ ግዜ እዩ ናይ ትግራይ መጻኢ ዝውስን ግዜ ኢና ዘለና ስለዝኾነ ብፍላይ ከዓ ከምቲ ኣብ በረኻ ኣብቲ ጉሮሮ ዝገብሩ ኣኼባ ከም ዝገምገምዎ ስትራቴጂክ ፌልየር ስለ ዘሎ ኩሉ ማሕበረሰብ ክሳተፈሉ ይግባእ ንኩሎም ፖለቲካዊ ፓርቲታት ብፍላይ ከዓ ክኢላታት ዝሓወሰ ካውንስል ምጥያሽ ብጣዕሚ ኣገዳሲ ኣድላይ እዩ የቕኒለይ እዚ መደብ እዚ ከም ዘዳሉ ምስተፈልጠ ሕቶ ተላኢኹለይ ነይሩ ናብ ጌታቸው ተማረ ካቕርበልካ ሕወሓት ካብ ቀደሙ ድዩ ኣሳታፍ ዘይነበረ ወይስ ሎሚ እዩ ከምኡ ዝኸውን ዘሎ ከምኡ ምስ ዝኸውን ዳ ካብቲ ውድብ ተኣልዮም ዝነበሩ ከም በዓል ጀነራል ጻድቃንን ጀነራል ወረደን ካልኦትን ብዙሓት ጀነራላትን ከምኡን ኣዘዝቲ ሰራዊት ኣለዉ እሞ ካብቲ ውድብ ወፂኦም ዝነበሩ ስለምንታይ ኣብ ወሳኒ ቦታ ኣለው ትገዛእ ፓርቲ ወይ ከዓ መንግስቲ ክልል ትግራይ ስለ ፈቃደኛ ዝኾነ ደይኮነን ይብልኹም ኣለዉ ሕጂ ኣብ ትግራይ ኣጋጢሙ ዘሎ ስትራቴጂካዊ ወይ ድማ መሰረታዊ ዝኾነ ናይ መሪሕነት ውድቀት ጥራሕ ኣይኮነን ክወሓጥ ዝግብኦ ማለት እዩ ዝተምሃረ ማሕበረሰብ ናይ ትግራይ ነቱ በትረ ስልጣን ጨቢጡ ዝመርሕ ዝነበረ ኣካል ተሓታታይ እውን ብዘይምግባሩ ነቱ ክመፀና ዝኽእል ዝነበረ ፀገም እውን ብኣግባቡ ንኸይዕዘብ ጌርና እዩ ንኸይርኢ ጌርና እዩ ናይቲ ፓርቲ ናይቲ መሪሕነት ውድቀት ከም ዘሎ ኮይኑ ቅድሚ 2 ዓመት ይመስለኒ ጌታቸው ረዳ ክዛረብ ከሎ ኩላና ነስታውሲና ንህዝቢ ትግራይ ፀላእዩ ቁፅሪ ሓደ መን እዩ ኢሉ ከም ዝዛረበ ንፈልጥ ኢና ፖለቲካዊ ቋንቋ እዩ ነይሩ እሱ ተሓታትነት ኣብ ትግራይ ክንደይናይ ከም ዘየለ እዩ ዘርእየካ ስለዚ ነዞም ኩሎም ፀገማት ንክትፀግር ዝሓሸ ማሕበረሰባዊ ህልውና ኣረጋጊፅካ ንክትቅፅል እንድሕር ደሊኻ ተፈትወ ተፀለ ተሓታታይ ዝኾነ ስርዓት ክህልወካ ክኽእል ኣለዎ ግልፅነት ዘለዎ ስርዓት ክህልወካ ክኽእል ኣለዎ ማለት እዩ ካብኡ ቀፂልካ ዘልካ በትረ ስልጣን እቶም ወታደራዊ መራሕቲ ዝበሃሉ ናይ ትግራይ ማለት እዩ ዝኣተውሉ መንገዲ ናይ ህወሓት ፈቃደኝነት ስለ ዘሎ እዩ ዝብል እምነት የብኒ
بوانانت هزبي نزعته عبية مسيرتها ونايحلونا حتى تاريخنا يمعديهم صادم ثم سبات صادم كندينا يكرب هالدي ثم سبات صادم كندينا هزبي كتقوموا نافتناي وتابعوا قالس كم تتنبروا كلنا نستر على حساب الذي يكون إبلمي وقصد الله يعني بترى مرسي يا بزيا حمتي تربى درسنا قركوسخ استفلي مالتي راح استفلي تحته سجل بتاعه كما يوم توم والتهدروا مرحتي نتينا بزود كثر حنا بوليتيكاوي مرارحة فقيدهم له يخون يقبع شفتو ما نتعدى ضعات الرمز الله راشي إذا تكتبتلو زلهم كابزي كواشنطن دي سي زفنا زلو مدب حتن ملسن ويكا كولين شويو مدبنا يغزل انت اللي غمو مرتي حوحات عساتا في انت الزنبر نتدحراي زوقوانا فخوينات كوقدو مخالة إلكم دو تحاسو ويبل مرتي أول بدن بينبر مجمرة أقدموا أبدي سبعنا هاللول عساتا فايت الزخون نيرو تي زمت ودكت بوليتيكال استراتيجيك مرارحة ودكت أقدموا نمكات ويقع كلمة نفشال متغالى نيو خالي تعبي تدم زنبرة نايتقرأي بوليتيكال حيلي نايتقرأي إيليت نايتقرأي عامي كله كان تقرأي وزعي كفسس قبل زنبرة كايدة النسوتاتي حتى زنبرو حالتات مبزحتهم كابحوحاتهم كويتو تغيرهم يب نزيز حتى تقول كم تأبابتم كتنيا ناتبهالة بزحسم يوصلوا نيو نايتوم أبيتو بكازد لو خالوت حيلكات حسابو وانتردي إخاتن تنكا تعاتومونا كومريت قبر إنفارومنتا مفتارون بزح كسرح متفاعل نيرو أقول نهلو مالته جحد أبتقرأ من أول تزمت زلو حدقاتهم كاب حوحات وتعي زلو بوليتيكينياتات حيلتات الناتن كانوا خمس عينة حدقات كمزمت الناتن أقروا الناتن قوموا نحبروا بن تزدلي من دلواتهم أي تقبر كنديالهم بخالنا نيرنا كيتاتشو أصفا خالي حتو اللوبزي حوحات بعبلا للدمسي انت تماريسو او تماريسيو እቲ ተሳታፍነት አበይ እዩ ዝጎድል ዘሎ ይብለካል حوحات كم تاسي ناي وشتي أسراركو يساتفن يكون عوالات كيفنا لهم حوحات كم ننجستي قلنا منجستي تقرأكو كارلو أزي وانا نشتركون يبزحر يحسار مالي وكلنا محرار شاراتنا أي تقرأيلهم كسات بوليتيكا مسكدان عمنا خنصان حمو عوال بيت مخرو زخونا نعون كنا قدم كابناي كدانا قال مللس غوليهون غزي زيهبن صقماينا يخم تولو ጌታቸው كابناي كدانا غوليهون غزي زيهبن زبلكو فتحاو زي كونه سبعة سادس كامسار كالوت أكلاتون زرخبكو ስለዝኾነ ማለት እዩ መረዳእታ በሻሓት ዝኣኽሉ ተጋሩ ዝተፈላለዩ ቦታታት መሳሮ እዚ ሓደ ኣብቲ ውሽጢ ማሕበረሰብ ዝግበር ዘሎ ግን ካብ ንባዕሉ ጥዑይ ዘይምዃኑ ማለት እዩ ከምቲ ኪዳነ እውን ዝገለጾ ተኻፊልካ ናይ ምግዛእ ዓይነት ኣተሓሳስባ ሕዝቡ ናብ ትግራይ ተግባራዊ ንምግባር ህወሓት ኮነ ኢሉ ብፖለቲካዊ ስትራቴጂ ወይ ፖለቲካዊ ኣሰራርሓ ከስስን ይሰርሕ ከም ዘሎ ምን እዩ ባንዳ ነይሩ እሞ ድማ ባንዳ ናይ ባዕልካ ትርጉም ኣቕሚጥካ ማለት እዩ ሴት ሽንኩርቲ ወይም ተራ ማሕበረሰብ ኣካላት ዝኾኑ ሰባት ባንዳ ገለታ ወልካ ፍትሕ ዘይብሉ ማለት እዩ መንግስታዊ ማሕበርካ ብኣግባቡ ዘይተተኸለሉ ተጋሩ ምእሳር እሞ ድማ ተኣሲሮም ናብ ፍትሒ ክቐርቡ ዘይምኽኣሎም ኣብ ሓደ ሓዲኡ ድማ ሕልፍ ኢሉ እውን ብዝተወሰነ መልክዑ መውቃዕቲ ዝበፅሐሎም ብዝተወሰነ መልክዑ እውን ናይ ምቕታል ጣዕሚ ዝበፅሐሉ እዚኦም ተራ ዝኾኑ ኣሊጌሽን ዘይኮኑን ኣብቲ ውሽጢ ዝግበሩ ዘለዉ ብኣግባቡ እንድሕ ዘይተረኣዮም ነቲ ህዝቢ ነቲ ክልል እውን ወይም ነቱ ብፍላይ ንህዝቢ ትግራይ ብጣዕሚ ዝጎድኡ እዮም ኢለ ዝኣምን ስለዝኾንኩ ሕዚ ዘልዕሎ ዘለኹ መራይ መርሴ ስለዚ ናይ ህዝቢ ወያነ ጨዊኻ ናይ ሓደ ፖለቲካል ኣካል መሃብ ዓብዪ ሓደጋ ኣሎ ነቲ ሓወይ ጌታቸው ገልጾ ዘሎ ፀገም ካልኦት እውን ብፍላይ ከዓ መጻኢ ትግራይ እንታይ ክመስል ይግብኦ ዝብል ኣብ ዝግበሩ ውሳነታት ካሊእ ሞር ኣርጀንት ዝገብሮ ከዓ ኣብቲ ወታደራዊ ኣየናይ ቦታ ይተሓዛዊ ንፀንሕ ኣብ ዝብል እውን እቲ ፖለቲካል ዲሲሽን ብጣዕሚ ወሳኒ ስለ ዝኾነ እቲ ንኩሉ ዝሓቆፈ ካውንስል ምጥያሽ ብጣዕሚ ኣገዳሲ እየ ዝኣምን ይቕንል ጌታቸው ሰፋ ሓደ ማሕበረሰብ ከም ዋስትና ክኾን ዝኽእል ውሕስና ዘሎ ቀጻሊ ክኾን ኮይኑ እቲ መንግስቲ ነቲ ስርዓት ክኣምን ኣለዎ ውዕላ ሓዲረ ሓሳበይ ገሊፀ ሓውገበን ወፃእ ዘሎ ነገር ብፍጹም ይኽእል እየ ኢሉ ንክኣምን ዝገብሮ ለምን ሓጊዝ እና ኣብቲ ደማመነ ካብዘን ጠቐሰን ጌታቸው ከም ዝበሎ ኣብዘን ምስሊ ዕልና ሓጊዝ ዝተሓዛ ስልካ ብዛዕባኻ መንገዲ ኣብ ገምጋም ገለ እንሂብካ ንትሰብ ካብ ሕሰቦሙ ህዝበ ቴሌቭዝዩ ፍናንስ ኣብ
ፀገም ዝናሓለ ሰብ ሓሎ ተፈላለ መልክዑና ተቃለሰ ይወተፈጥረት መኻበት ከተረፈ ኣብ ዝገብረሉ ሰዓት ስንሂብካ ምግባር ኣነ ብጣዕሚ ናይ ትሕነት ዋና መግለፂ ለዛመና ለዕልና ሕጊ ትሽድካ ብሕጊ ምግዛእ ዝኾነት ኩሉ ሰብ ኣብ ትሕቲ እዩ መርኣያ ገይረ ዝወስዶሱ ተቐሰናሱ ይናሃይ ብጣዕሚ ወሳኒ ተርአነ ኪዳነ ምስጋናን ክብርን ነቲ ወታደራዊ መሪሕነት እዩ ብግልጽ ዝህብ ሳላ ወታደራዊ መሪሕነት እዩ ዝብል ጀነራል ጻድቃን ሮይተርስ ይመስለኒ ነቲ ኮማንድ ሴንተር ዝመርሖ ክልላዊ መንግስቲ ከም ዝኾነ እዩ ብግልፂ ኣቐሚጡ መሪሕነት እውን ናቱ ከም ዝኾነ ተዛሪቡ ዘሎ ንስኻትኩም መን እዩ ዝመርሖ ዘሎ ትብሉ ወታደራውን ፖለቲካውን ኣካይዳ መን መሪሕዎ መን ይመርሖ ኢኹም ትብሉ መርጽ ኣብቲ ወታደራዊ ኣመራርሓ ንዑ ዝመርሕ ሴንትራል ኮማንድ ተጣይሹ እዩ እቲ ሴንትራል ኮማንድ እዩ ነቲ ወታደራዊ ኣመራርሓ ይመርሕ ዘሎ እዚ እውን ብግልፂ ኩሎም ጀነራላት ጌታቸው ረዳ እውን ዝገለጹ እዩ ነቲ ፖለቲካዊ እቲ ዝተጣየሸ መንግስቲ ያው ብሕወሓት ዝመርሕ ማለት እዩ ይመርሖ ዘሎ ኣብ ኣያቶም መራሕቲ ናይቶም ካልኦት ውድባት ኮንሰርኖም ንምፁ ዘለው ሕራይ ንምዃኑ ትነቕፍዎ ነገር ኣሎ ዶ ካብ ኪዳነ ዝተዛረቦ ዝነቀፍ ወይ ከዓ ክንቀፈሉ ዝግባእ ነጥብ ኣሎ ዶ ጌታቸው ኣሰፋ እዋ ካብቲ ትሕዝቶ ዝበለጠ ተቀራረባ የነቀፍ እልታዩ ኣብቲ ከም ልምዲ እውን ዝምነዮ ለምሳሌ ሓደ ዝኾነ ናይ ፖለቲካ ሓይሊ ጥሩል ዝኾነ ክግበረሎ ዘይብሉ ነገር ክካም ዝራብ ከተለመደ ምክንያቱም ሪኣኻት ኮይንካ ማሕበራዊ ሚድያ እውን ዝቐረቡ ወይም ሓደ ናብ ሓፍቲ ትሕዝቶ ናብቲ ካሊእ ከትህብ ዝገብሮ ተቀራርባ እዩ ኢለ ዝኣምን ማለት እዚ ካብ ምፅራፍ ዝመስል ነገራት ኣብ ፖለቲካ በተለይ ዝማዕበለ ብጣዕሚ ዝገደደ እውን ይበሃል እዮም ግን ኣብቲ ናትና እዚ ኣነ ቅድም ንክንዘራረብ ፍልይ ቢልና ክግበራ ዘለወን ኢና ንድግፈን ካሊእ ዋላ ሕወሓት መልስ ተሃበሉ ገና ከም ዝበልናዮ ከምኡ ንኸይሪኡ ገይርዎም ኢሉ ይሰግእ ኣነ ተቀራርቡና እሱ ዝነቅፍ ሕራይ ጌታቸው ተማረ ዝንቀፈሉ ነጥቢ ካብ ናይ ኪዳነ ኣነ ብዙሕ ኣይተራይኒ ሕራይ መርጽእ ኩላና ከም ማሕበረሰብ ከም ባህሊ እንታይ ክንሰርሕ እንታይ ክንሃንፅ እንታይ ክግበር ኣለዎ ኣብ ዝብል ተንድህብ ኪዳነ እውን ኣብኣ ብዙሕ ግዜ ተዘሕልፍ ጽቡቕ ነይሩ ኢለ ይኣምን ከም ማሕበረሰብ ብዚ ናቱ ጥራሕ ከይኾነ ናይ ኩላና ድኽመት ኢለ ዝኣምን እሞ ንሱ ኪዳነ ማለት እቲ ቤት ምክሪ እውን ኣልዒለዩ ኢሉ እዩ ንሱ ተሓተቱ ስርዓት ኤርትራ ስርዓት ኢትዮጵያን ትግራይን ሕወሓት ማለት እዩ ኢሉ እዚ ገምጋሙ እዚ ይኽይድ ዶ ጌታቸው ተማረ ብጣዕሚ ይኽይድ ብጣዕሚ ይኽይድ ክብል ከለኹ ሕጂ ክሳብ ዘበናይ ፖለቲካ ትግራይ ካብ ትግራይ ኮይኑስ ነዚ ኩናት እዚ መን ሓላፍነት ዝወስድ ዝብል ኣይተዘራረብናሉን ወይ ድማ ብዝተወሰነ መልክዑ እዩ ዝለዓል ውሽጢ ኮይኑ እሱውን ማለት እዩ ንዓይ ናይቶም ካልኦት ሓይልታት ተሓታትነት ወይ ደጋዊ ሓይልታት ማለት እዩ ተሓታትነት ግልጽ ስለዝኾነ ተመዝጊቡ ስለዘሎ ብዝተፈላለዩ ዓለም ለኸ ንበሎም ውሽጣዊ ንበሎ ብቻ ዝተፈላለዩ መልክዑ ስለዝተመዝገበ እቲ ደረጃ ተሓታትነቶም እንታይ ምዃኑ ይፍለጥ እዩ ብኡ ልክዕ ግን ናይ ውሽጢ ውድቀት ናይ ውሽጢ ወይም ኣለሳሊስካ ዝተገለጸ ናይ መሪሕነት ውድቀት ዝበሃል ናይ መሪሕነት ውድቀት ብቻ መሲሉ ስለዘይስማዓኒ ብኡ ዘይገልጾ ዘለኹም ምክንያት ማሕበረሰባዊ ውድቀት ድሕር ኣጋጢሙካ ናይ መሪሕነት ውድቀት ኣይኮነን ክትግምግም ዝግባእካ ካብኡ ሓሊፍካስ ነቲ ማሕበረሰብ ሒዘ ይራሕ ዝበል ኩሉ ምክንያት ኣነ ድዩስ ማሕበረሰብ እውን እዩ ንዓይ ንኸይሰምዕ ንኸይርኢ ገይሩኒ ኢሉ ዝፍትሽ ካሊእ ዓይነት ሓድሽ ወለዶ ሓድሽ ተሓስቦ ሓድሽ ማሕበረሰብ እንድሕር ተፈጢሩ እዩ ነቲ ፀገም ብኣግባቡ ክሳገሩ ዝኽእል ስለዚ ናይ ሕወሓት ተሓታትነት ግድን እዩ ግድን ብቻ ከይኮነ ክሳብ ሕዚ ንሪኦ ዘለና ግን ከምቲ ናይ ቀድሚ ዝተለመደ ኣለካ ሓቀይ ጥልቕ ዝበለ ተሃድሶ ወይ ድሕሪ ኩናት ዝተገበረ ተሃድሶ ሓዱሽ መኻተ ተባሂል ዓይነት ናይ ምስጋር ድሌታት ከም ዘለዎ እምበር ዋላ ደብረፅዮን እውን ኣብ ዝሃቦ መግለፂ ሪኢኻ ይትኾንካ ኢድ ምጥቋም ኣየድልናን እንታይ ሞ ንጥገለ ኣሲርናስ ከመይ ኢና ሞ ክንግበር ዓይነት ነገራት ማለት እዩ ወይ ዝሓለፈ ሂወት ዝዓነወ ዕንወት እንድሕር ትግራይ ዘጋጢሙ ዘሎ ማሕበረሰባዊ ውድቀት ሓደ ኣመራርሓ ሕወሓት ወይም ኢንክሉዲንግ ደብረፅዮን ንባዕሉ ክሕተት ዘስግኦ እንድሕር ኮይኑ ወይም እንድሕር ዘይደሊ ኮይኑ ኣይ ዶንት ቲንክ ንዝቕፅል እውን ከምዚ ዓይነት ስጋኣታት ዘይምፍጣሮም ርግፀኛ ኣይኮንኩን ኣነ ባዕሉ ኣሚኑ ካብ ስልጣን ክወርደሉ ዝኽእል ኩነታት እንድሕር ዘይመሃችዩ ከም መፍትሒ ዝሪኦ ነገር እየብለን ኣብ ትግራይ ማለት እዩ እዚ ካብ ስልጣን ምውራድ ዘይምውራድ ዝብልዎ ሕጋዊ እዩ ዕልዋ ኣይኮነን ኣይዘር ብቮት ኦፍ ኮንፊደንስ ክኸይድ ኣሎ ወይ ከዓ ኣብ ምርጫ እንደገና ክምለስ ክኽእል ኣሎ ወይ ከዓ ህዝቢ ባዕሉ ክሓትት ክኽእል ኣሎ ዝብል ሞገተ ዝኽተሉ ኣለዉ ዘምፁ ኣለዉ ኣብዚኣ እንታይ ክትብለና ትኽእል ፕሮፌሰር ጌታቸው
وأنا كم نزرعه بتعمل عادي أجر سلزخوان زجاجة ما نؤذنتن كيده مثل لوزي هذا كوميشن تقايمه بناتي تقوينه كوميشن تقايمه عمن تاي نفلت نيرنا لمثالي زي خمسيو يمثلو تدالو زبل نيرو دو جمجم في منجس تجراي من بسبب مالتي بسبب والاسي من يفلت نيرو لمن نجيرو خاوت وسانتات تايتبيلهم تحالفهم من الناس وقال بمولو تمرميرو بحارتو سيت تعيلو خون سقابل تأمورات استيو زخون حالات النتوسيدو زهتر سكيو كالتات السو بزيغتف بدندر كسول كاي حديقيو وين دمو حالتنا ينبر تمسغني الكام غزالي قال تبيلو خلت اللي عامنا نمتعيو بتالي بوكات حمزي خيفتر من مقوات بدن بيبي سمايا هدي ناي باس بوليتيكا زي دفعهم ويم زي قوتهم سبا زلوو كوميشن تقاقمو بدن بتن دوكومنتات يخون تزرر يخون كالغو يقدمو لنريو حالاسنة زشكم كل اللو إلي إدعامن مخناتهم بزيكو وكا وصاني نگر كويو خويلم نيونا نتوصل نجار دمو شلكا حدا في العام تبريجتس دحارة بتام زي ترجينا له أو دجيل زي أنا تكالف اللي أنا زي صار حير اللي أنا يلو على كودا ولا ما نمسب حصل عن تيورة حتى فجن الصراحة جن بعمق زخية دلو جم كجبر له ببارتي تلفونك كبارتي وسائل زخانة كوميشن تقاضي لذا إذا تكتاتلو زلهم كابزي كواشنطن دي سي زفنا زلو مدب حتن ملسن ويكا كولين شويو مدبنا يغزل مرسي إذا كتاتشو زفبو زلو ريتو زي أسرار حزي زلو خينات مستزازة سلامة ومعلبي مسرخبة عبنور كونتات كله وفير زلون ناب جزء مستملسة أيوه فتسام زقبو زبلنا انت مسا نسخان تايتو الصوت الكلانيا يلوم يابكينات إننا نجي كله كنجبر نغير الديناء زبل حتى وممكن العالي قالوا نغيرونه مثلا أبكينات بينكا أو اشتهاون بزحمة كنسان زهتر نجار فلا كم حوحت ملكاوي زبونة نبين كله سلطانات كله محورات زحازة حيلي تعتاتي نفتر نغروكم مشن متعش يكون النسو هاري ون ناس أمرزا ون مكياد بتعامل تنقاني يكون انت حتاتي كتقبرو مالتي ስለዝኾነ ሶሉሽን ኢለ ዝሓስቦ መጀመርያ 3 يوم ተሓተቲ እሞ ከመይ ተሓስብልካ ሓቲትካ ነርካ ሞቲቮም ኢና ክንርኢ ዝግባእ ቶም ክልተ 3 በሎም ምስ ናይ ኣምሓራ መንግስቲ ናይ ብልጽግና መንግስቲ ናይ ፌደራል መንግስቲ ናይ ብልጽግና እና ናይ ህግደፍ ናይ ኤርትራ መንግስቲ ብኡልክዕ ኢና ክንቃለሶም ዝግባእ ኢለ ዝኣምን ብኩናት ክንስዕሮም ይግባእ ማለት እዩ እዚ ኣብ ውሽጥና ዘሎ ናይ ሕወሓት ሌጋሲ ስትራቴጂክ ፌሊየር ናይ ዓቕሚን ተኻሊ ሞቲቭ ናይ ስልጣን በይነኻ ምልከን ይኾን ካነ ንግዛእ ድሌትን ናይ ዓቕሚ ኸ ኬፓቢሊቲ ፕሮብለም እዩ ስለዚ እዚ ንሕወሓት ክነጥፍኦ ዝብል ሓሳብ እንተመፅኡ ከይጠፍእ ኢልና ኩላህና ተቃሊስና ሕወሓት እውን ኣይተጥፍኡን ኣካል ናይ ትግራይ ስለ ዝኾነ ማለት እዩ ኩላህና ተቃሊስና ኣለና ግን ሕወሓት ግን ከምቲ እስካብሎን እዩ ዝመፅኦ ክኸይድ ግን ክንፈቅደሉ እውን ኣይግባእን ብኡልክዕ ክንቃለሶ ይግባእ ድሕሪ ሎሚ መሊስካ ምልካዊነት ምትካል ተሓታትነት ከየሉ ምግባር እዚ ከይኸውን ብፍላይ ተሓድሽ ወለዶ በቲ ዘለዎ ዓቕሚ ክቃለስ ይግባእ ኢለ ይኣምን يغني ناب محري حراي قصل هو اي تا لم تاي جيزي كوتاي مثل ولا سبينات وداو توديوس بورفو على ون جمر لويلا عمن دندي نقدم صحاب ነገር አለውና ግን ታይ ዘሎ ወይም ደግሞ ክምርመር ዘሎ በኸመይ ቅርጽ ሆነሎ በማሊምበር هذه ሆነ ትልም ዋላ ጥናት ውን ተወዲው ወዲያው ግብር ነው ይለውና ያመነ ግን ከግበረሎ እዩ ታሃሊት ደግሞ ህዋሃት ስንል ከለና በጣም ከፊፍ ስለዝሆነ ደግሞ ገበን ወይም ደግሞ ተሐታትነት ብዙ ጊዜ ትርጉም ዝህቦ ለውልቀት ወስልታለ አስተማራካ ማን ታይፈልጥ ነው ይልካ ተገምጋም ይሐፈተውንዳ ህዋሃም ውድ ተሐታታ ይፈተሰላ ዋላ ተግባር ታይሞ ደሐረ ሞህዋት ለፈስዲዮ ገለዝበል ያው ስለዝበል አነ በውልቀት አስተማራካ هاي نايده منات انفورميشن نيرو تايت وسين الكا خبرله الى يعمل انا طبعا ليش تفلي زلوغنا نو
በትራድር እንደሪብካኒ ሕዚ ግዜ ይኮነና ብዙ ዓይነት ነገር እዩ ዝመጽእ መሰረታዊ ዝኾኑ ናይ ትግራይ ቀውምታት ዝሕሉ ውሳነ ፖለቲካዊ ውሳነ እንተሃበ ሕጂ ህወሓት መንግስቲ ኢሉ ማለት እዩ ዳሕራይ ምስ ናይ ህወሓት ታሪክ ሞድማ ድሕሪ ኩናት እውን ዘርኤና ባህሪኡ ማለት እዩ ምስቶም መሓሪ ዮሃንስ እውን መኪና ንኣመነ ዘልዕልዎ ዘለዉ ኣነጻጺረ ክርኢ ከለኹ አይ ሕጂ ግዜ ይኩነን ዳሕራዩ ኮሚሽንን ኩሎም ነገራት መሰረታዊ ብዝኾነ መልክዑ ክሕተት ዝኽእል ዝብል ንዓይ ዘረዳእኒ ምንም ቅድሚ ሕጂ ዝነበሩ ዓይነት ባህሪኡ ንኽቐፅል ንሕወሓት ምስቃድ መሲሉ ይስማዓኒ ምክንያቱ ሓደ ካብ ታሪኹ ካብ ታሪኹ ከም ንርድኦ ንክመሃድሉ ዝኾነ ድርጅት ኣይኮነን ሓደ ሓደዮም ሕወሓት ከም ሕወሓት ክውቀስ ከሎ ንምንታይ ኢኹም ናብ ሕወሓት ትኩረት ትገብሩ ናይ ባዕልኩም ኣማራፂ ሒዝኩም ዝመፅእ ገለ ይብሉ ኣነ ሕወሓት ክብል ከለኹ ናይ ትግራይ መንግስቲ እየ ሪፈር ዝገብር ዘለኹ እምበር ፓርቲ ኣይኮነን ፓርቲ ከም ድሌት ክኸውን ይኽእል እዩ ንዘለኣለም እውን ክነብር ይኽእል እዩ ግን መንግስቲ ክሳብ ዝኾነ ናይ ትግራይ መንግስቲ ንህዝቢ የመሓድር ክሳብ ዘሎ እቶም ዘብፅሖም ዘለዉ በደላት ቅድሚት ኩናት ዝነበረን ድሕረት ኩናት ዘለዉ ናይ መንግስታዊነቱ ተራ ተፃዊቱ ሓልፎ ወይም ክጥቀመሉ ዝደሊ ዘሎ ፖለቲካዊ መንገድታት ክሪኦ ከለኹ ካብቲ ናይ ቅድሚ ሕጂ ዝነበረ እንደውም ተማሂሩ ከይኮነስ ብዝበለፀት ማሕበረሰብ እንዳውም ሕዚ ተፈትዎ ተፀልአ ድሕሪ መኸተ ንዓይ ብሩህ ዝኾነ ሃዋው ተፈጢሩ እዩ ዝብል ፖለቲካዊ መስመር ዝኽተል ዘሎ መሲሉ ይስማዓኒ የትብል ደሊ የቕኒለይ እሺ ቅኒልና ንውሕናዮ ንስ እንድዩ ትድልየት ዳ ቀፅል ጌታቸው ጌታቸው አይ ያዘብዝን አይቲ ንኩሉ ዝሓቆፍ ጌርካ ዋላ ካብቶም ጀነራላት ወጥ ኣባላት ልባይቶና ልሳፋይ ወዳር የሉና ካልኦት እውን ሓዊስካ ንምስታፍ ኣብቲ ፍሉይ ኩነታት ምጥያት ኢሉ ሕዚ ይብለ ያንውን ኣርታ ናይቲ ኩነታት ምርመራ ግን ዝገብር ኮሚሽን ወራብቲ ዝግንገም ነገር እውን ክውዳእ ዘሎ ካብ መጀመርያ ጀሚሩ እስካብ ምቅባእቱ ክፀንሐሎ ዝበልክዎም ምስቲ ግዜ ተተሓይዙ ማለት እዩ ዝምርመር ነገር እውን ስለዘይተወደ እዩ ግን ሕዚ ኣለ ሕዚ እውን ኣለና ግን እስካብ ጣብያ ዝወርድ እቲ ኔትወርክ ዝተባሃለ እውን ብሙሉ እሱ ገዲፍካ ኣሳታፊ ዝኾነ ኣብቶም ሰብ ሞያ ዘልዎ ሰብ ሞያ ናይ ካሊእ ፖለቲካ ሰባት ፖለቲካ ፓርቲታት ትካላት ዘልዎ ናዕፀውካ ክግበር ዘሎ ሕዚ ኢለ ዝኣመንስታ ያው ግብረ መልሲ ንምሃብ እዩ ጌታቸው ሓወት ከመይ መሲልኩም ዘይቅፅለሉ ተኸሳሳይን ከሳሳይን ስለ ዘለዎ ጉዳይ እዚ ባዕሉ እቲ ተኸሳሳይ ክቐርብ ስለ ዘለዎ እቲ ናይ ከሳሳይ ርእቶን ሓሳብን ሰሚዕና ኣለና እቲ ሓደ ባዕሉ ዲፌንስ ዘይገብረሉ ቅጥዕ ክነካየድ ስለ ዘይንኽእል እየ ዝሕዘኩም ዘለኹ ግን ካልእ መዓልቲ ዝምልከቶም ሰባት ክካትዕሉ ክንገብር ንኽእል ኢና ናብ መሓሪ ዮሃንስ ክወስደኩም ከምቲ ዝበልክዎ ካብ ናይ መሓሪ ግዜ ዘይህብን ህፁፅን ነጥቢ ረኺበሉ ኣለኹ ኢልኩም ትጠቕስዎ ኣሎ እንተኮይኑ መርሴ ናይ መሓሪ ብጣዕሚ ኣገዳሲ ዝኾነ ዘልዓሎ ሓሳብ እንታይ እዩ ናይ ሓሳብን ናይ ቪዥንን ሕፅረት ኣብ ሕወሓት ከም ዘሎ ናይ ዓቕሚ እውን ሕፅረት ከም ዘሎ ቅድሚ ወላ ቅድሚ ኩናት እውን ንሳቶም በዓል መሓሪ ይኹኑ በዓል ኪዳነ እቶም ካልኦት ውድባት እውን ዝመፅእ ዘሎ ሓደጋ ተንቲኖም ስትራቴጂካሊ መውፅኢ መንገድታት ዓንፈታት ክጥቀሙ ከለው ሕወሓት ግን ብጣዕሚ ብቸልተኝነት ይሪኦ ከም ዝነበረ ነቲ ጉዳይ ኣድዒሉ ሎሚ እውን ተመሳሳሊ ፀገም ከም ዘሎ ብዙሕ ሰብ እንታይ ዝብል ሓሳብ ኣለዎ ብኡ ተደረሰ ክብሪ ዝደሊ እቲ ኩናት ምስ ተወድአ ነቲ ናይ ኣመራርሓ ምምጥጣን ካልኦት ኣሕዋት ናሓስበሉ ይብል ማሕሪ እውን ዘልዓሎ እንታይ እዩ እቲ ፖለቲካዊ ውድቀት እቲ ፖለቲካዊ ዓቕሚ ዘይምህላው ስትራቴጂክ ዓቕሚ ዘይምህላው ነቲ ኩናት እውን ከይንስዕር ክገብረና ይኽእል እዩ ባይዘወይ ክንስዓር እውን ንኽእል ኢና ስለዚ ቶሎ ክንመዕራረየላ ይግባእ ሓሳብ ዘለዎም መናእሰይ ምሁራት ሽማግለ ዓበይቲ ዓዲ ክኢላታት ዝሓወሰ ቤት ምክሪ ምጥያሽ ብጣዕሚ ኣገዳሲ እዋናዊ ቱሌት ኮይና ኣለና ሕወሓት ኣመራርሓ ናብዚ ቅልውላው ኣእዝዩና እዩ ክንወፅእ ዝገበረና ብፍላይ ኣብ ትግራይ ኣብ ነበረ ኩናት ቶም ወተሃደራዊ መራሕቲ ኣብ ዝገበሩ ኣመራርሓን ዝሓድሽ ወለዶ ውፉይ ኮይኑ መስዋዕትነት ክኸፍል ድሉ ምዃኑ ክልቲኦም እዮም ኣብኡ ዝነበረ ወተሃደራዊ ኣመራርሓ እዩ ናብዚ ኣብቲ ወተሃደራዊ ዓወት ኣብዚሑና ሎሚ ግን እቲ ኩናት እናሰፍሐ ናብ ኮንቬንሽናል እናዓበየ ምስ ከደ ግን ፖለቲካዊ ኣመራርሓ ናይ ግድን የድሊ እዩ እቲ ፖለቲካዊ ኣመራርሓ ከዓ ናብ ውድቀት ዘምፀና መሊስካ ክተክሎ ኣይግባእን ሓሳባት ዝተፈላለዩ ሓሳባት ዝስምዑሉ ናይ ሓባር ኣካል ክጣየሽ ናይ ግድን እዩ ካብቲ ሓንቲ ኣንግል ከልዕለልኩም ክሳብ ሎሚ ዝተረኽበ ፖለቲካውን ወተሃደራውን ምዕባለታት ግስጋሴታት ዝዓግብ እንድሕር ኮይኑ እዚ ንስኻትኩም ትነቕፍዎ ዘለኹም ፖለቲካውን ወተሃደራውን ሓይሊ እዩ መሪሕዎ ስለምንታይ ትነቕፍዎ ካብ ምጥርጣርስ ኣብ ግብሪ ኣብዚ ዶ በቂዕና ኣለና ትብሉ የለኹምን ተበልኹም ካብዞም ዝሰምዑኩም ዘለዉ ገሊኦም እንታይ ትብሉ
በዝምባር ናይ ሎሚ ሰንበት ምድላዋትና ፈጽምና ኣለና እዚ መደብና ግን ኣይተዛዘመን ጽባሕ ሶኒ እውን ክንቅጽለሉ ኢና ክሳብ ሽዑ ግን ንበትረን ነጋሽናን